ሰላም ሰላም ዝኸበርኩም ኣሕዋት፣ ከመይ ኣለኹም ኩልኹም? እሺ፣ ሓንቲ ሓጻር ተኸታታሊት ዛንታ ሒዘልኩም መጽየ ኣለኹ። ንስኻትኩም ድማ ተኸታቲልኩም ተስፋኹም ክትህቡኒ ብትሕትና ይሓትት። ናብታ ዛንታ ክብለኩም፣ ብርሃን ዝሪኦሉ እያ ትብል ኣርእስታ። ቴዲ ይበሃል። ደረጃ ትምህርተይ ታሽዓይ ክፍሊ ኮይኑ፣ ኣብ ሃይ ስኩል እናተምሃርኩ ከለኹ፣ ኣብቲ ግዜ ንሱ ንፉዕ፣ ካብቶም ተምሃሮ ድማ ኣዝየ ጽብቕ ዝበልኩ፣ ብሃብቲ ድማ ሃብታም እየ። ኩሉ ተምሃራይ ንዓይ ክርኢ ከሎ፣ እምቧዕ፣ እዚ ወዲ ሻርሙጣሲ ነዘር ሓራም እምበር ወዲእወን እናበሉ ኣወዳት ይሓሙ። ብዘይወዓልክዎ ወላ ሓንቲ ነገር ስለ ዘይስምዓኒ ሱቕ ኢለ ኸይደ። ኣዋልድ ድማ ብእጃመን እታ ሓንቲ መጺኣ ንፍቕሪ ትሓተኒ። ኣነ ኣብቲ ግዜ ንሱ ካልእ ዕላማ እዩ ነይርኒ፣ ወላ ሓንቲ ንፍቕሪ ኣይሓስብን እየ ነይረ። ኣብ መዓልታት ሓደ መዓልቲ ሓንቲ ደፋር ጓል መጺኣ፣ ስምዓኒ ቴዲ፣ ዓርኪ ኣላትካ ዶ? ኖ፣ የብለይን። ካብ ምንታይ ተበጊስኪ ደኣ ሓቲትክኒ? ነይ ሳክት። ሲክምክ እንዳበለት ክትዛረበኒ ጀመረት። ደሓን ደሓን፣ ናይ ደሓን ዲኺ? ምስ በልክዋ፣ ኣፍቂረካ እንዴ? ዋይ ፍቕሪ፣ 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 ፍቕሪ ምስ በልክዋ ጓል፣ እወ፣ እንታይ ደኣ ከመይ እንዳበልካ ኢኻ ትዛረበኒ? ኦይ፣ ኣብዚ ዕላማ የለኹን፣ ይቕሬታ ኢለ ምስ ኣፋነኹዋ፣ ተረዲእኻኒ ኣለኻ? ክልቲኤን ዓይንኻ ኣውፂኤ ናተይ ከም ትኸውን ክትፍለጥ ኣለካ። ኪዲ፣ እንታይ ትብሊ ጓለይ? ክላገጸላ ምን ጀመርኩ፣ ሓሙሽተ ጻብዕታ ሰዲዳ ኣብ ጉንዲ እዝነይ መሪር ጽፍዒት ምስ ሃበትኒ፣ መርመር እናበለኒ ብሕርቆት ኣነ ድማ ካብ ናታ ምርር ዝበለ ምስ ጸፋዕኩዋ ጓል ድንን ኢላ እንዳበኸየት፣ ሃዲንካኒ ማለት ድዩ? እንታይ ደኣ? ጓል ሰበይቲ ስዲ ኢኺ ግን ንስኺ ኸራይ። ምሳኽን እንኳን ሓዳር ግበር ኣይንበርን ከም ደቂ ጓል ክላሰይ ምዃንኩ የግህን ኣሎ። ንስኺ ፍጥርቲ ኣይኮንክን። ንስኺ ኣራዊት ኢኺ ኢለ ናይ ልቢ ዝጎድእ ቃላት እናሰደድኩ ኣይርድኣንን እምበር ካልእ እዩ ዝግብኣ ነይሩ። ግን ደረጃ ትምህርተይ ጽቡቕ ስለ ዝነበረ ሕማቕ ትርኢት ኣብኦም ከርኢ ስለ ዘይደልን ዝነበርኩ ወላ ሓንቲ ይብል ከይደ ገዛይ ምስ ከድኩ ጓል ንስድራኣ ነጊራ ሃሪምኒ ኢላ ክዕምጸኒ ደልዩ ምስ በለ ስድራኣ መጺኦም ናባይ፣ ስምዓኒ ቴድሮስ፣ ሰብኣይ ዓዲ ኮንካ እምበኣር ነዘን ኣዋልድ ንኹላተን ተንብዐን ኣላ። ተወ ሰብኣይ ናይ ጓልካ ግበር፣ ዘምጻካ ጌርካ ትኸይድ፣ ዘየድልየካ ዘረባ ኣይትዛረብ ምስ በልክዎ፣ ንጓለይ እንታይ ገይራካ ኢኻ ትዕምጻ ሓሲብካ? ኣታ ሰብኣይ፣ ንስኻን ጓልካን ኣብ ራስሕ ኣተሓሳስባ ዘለኹም ናይ ደናቑር ኣተሓሳስባ ሒዝኩም ኣይትኹኑ። ኣነ እንኳይ ክዕምጻ ናብ ገጸይ መጽያ ቱፍ እናበልሀለይ ከማን ኣይጸረፉ። ስምዓኒ፣ ዘዘምጻና ንግበር። ኣብዛ ዓለም ኣነ ድየ ክነብራ ንስኻትኩም ሓዲኣ እያ ትወልድ ኢለ ምስ ወከልኩሉ፣ ሰብኣይ፣ ቴዲ ወደይ፣ ኣብ ከምኡ እኳ ዘብጽሕ የብልና። እንታይ ኾንካ እሞ ተሓርቕ? እዚ እኳ ቀሊል ጉዳይ እዩ። ሕጂ ድማ ደሓን ኣብዚ ንዕጸዎ በቃ ምስ በለኒ ከይደ። ካይፈተኹ ድማ ድሕሪ ቅሩብ ኣዋርሕ ቤት ትምህርቲ ክቕይር ተገደድኩ። ቤት ትምህርቲ ቀይረ፣ ኣካል ቤት ትምህርቲ ሃይለ ምስ ጀመርኩ፣ ራሄል ትበሃል ጓል ንፈለማ ግዜ ኣብ ዓይነይ ቋሕ በልሀን። ንራሄል ከይደ ድማ ንፍቕሪ ሓታ። እቲ ትምህርቲ ቁሩብ ይርሕቕ ነይሩ። ንዓይ ጽቡቕ ጌራ እያ ትፈልጠኒ፣ ኣነ እየ ዘይፈልጣ እምበር። ንራሄል ንፍቕሪ ምስ ሓተትኩዋ፣ ራሄል ዝሃበህኒ መልሲ ልቢ ዝሰብር ኮይኑ፣ ንስኻ ደኣ ዕዋላ እንዲኻ። ምሳኻ ሕጂ ኸኣ ንዓይ መጺኻ ምሽ ክትጽይቐኒ? ራሄል ኣይትጋገይ። ኖ፣ ኣነ ዘይሓሰብኩ ኣይትሕስብኒ። የፍቅረኪ እየ። ካብ ልበይ እየ ዘፍቅረኪ። እመነኒ። ቋሕ ኢለ ሰም ኢለ ዝጥምታ ጓል ንስኺ ጥራሕ። ክንደይ ኣዋልድ ርእየን ተራእየን። ኣብኣ ከይርእየ ግን ክወድቕ። ሓደራ ሓግዝኒ በጃኺ። ቺት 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 ብላሽ ኢላ ሰጎገትኒ። ብልበይ ዋይ ዛ ፋራ ኣብ በዓል እዚኣ ተመርኲሰሲ በልኩ። ንገዛ ምስ ከድኩ ድንን ኢለ ኮፍ ምስ በልኩ ማዘረይ መጽያ። ቴዲ ወደይ እንታይ ዘርክብ ደኣ ኣለኒ? ሰልዲ የብልካን ድየ ክህበካ? ኣደይ ድማ ናይ ሰልዲ ጥራይ ሰኣንኩ ይመስል። ሰብ ብሰልዲ ጥራይ ኣይኮነን ዝነብር፣ በተሓሳስባ ክነብር ኣለዎ። እንጀራ ጥራይ ኣይኮነን ከኣ ዝነብር። 10 ግዜ ሃብታማት ኮይንና፣ ኣነ ካልእ ዘንብዓኒ ዘለዉ፣ ማማ ተረድእኒ፣ በጃኺ፣ ሱቕ በይነይ ክኸውን ግደፍኒ ኢለ። ማማየ ተዛሪበያ ስለ ዘይፈልጥ ከምኡ፣ ቴዲ ወደይ፣ እሺ ደሓን ደቅስ ኢላ ከድኩ። ንጽባሒቱ ንግሆ እዩ ነይሩና ትምህርቲ። ንግሆ እንዳኸድኩ፣ እዘን ኩለን መሓዙተይ ኣብቲ ኣፍ ክላስ ጸኒሐን፣ ብ32 ኣስናነን ኪርኪር ኢለን ሰሓቓ። ኣነ ድማ ኣይሓሰብኩዎን። ትኽ ኢለ ከይደ ጉዕዞይ ቀጺለ። ኣብ ክላስ ምስ ኣተኹ ራሄለይ ኣብታ ኮፍ ዝብለላ ኮፍ መበሊ ኮፍ ኢላ ጸንሐት። በቲኣ ኮፍ ክብል ይደሊ ናብኣ ትሰግር። በቲኣ ተበልኩ ናብኣ። ራሄል፣ ኮፍ ክብል ይደሊ ኣለኹ፣ ግደፍኒ፣ ክዓርፍ ይደሊ ኣለኹ። ቴዲ ዕዋላ። ዕርፍ ዕርፍ በል ኮፍ በል ኢላኒ። ኣብ ደገ ምስ ወጻኹ ምስ ረኸብኳ፣ ራሄል፣ ህይወተይን ህይወትክን ሒዘያ ክጠፍእ። የፍቅረኪ እየ ኢለክስ እንታይ ኮንኩ ክተስክዓልና? ቴደይ፣ የፍቅረካ እንድየ ኣነስ። ኣነ ሽዑ ትላገጽ ዘላ እዩ ዝመስለኒ። ዋላ ሓንቲ ክርድኣኒ ስለ ዘይከኣለ፣ ኣነ እውን የፍቅረኪ እየ ኢለ ጥምጥም ኢለ ሰዓምኩ። ምስ ሓቖፍኩዋ፣ ራሄለይ ድማ ናይ ብሓቂ ጽቡቕ ጌራ ቀጥ ኣቢላ ብሕቖይ ኣሕሊፋ ኣእዳዋ ናይ ኩሉ ሓቖፈትኒ። ሽዑ ተሓጎስክዎ ታሕጓስ ፍሉይ እዩ። እሺ በሊ ስዊቲ፣ እሞ ኣነ ገዛ ከይደ፣ ማዘር ከኣ ክትጽበየኒ ኢለ ምስ ተፋነኹዋ፣ ማማየ ብማዕዶ ኮይና ምስ ረኣየትኒ፣ ውጻለይ፣ ውጻለይ፣ ኣብዛ ገዛ ከይትኣቱ በለትኒ። ቀዳማይ ክፋል ኣብዚ ተዛዚማ ኣላ። ካልኣይ ክፋል ጽባሕ ሒዘልኩም ክቐርብ እየ። ኩልኹም ኣሕዋት ተስፋኹም ሃቡኒ። ሶ ካልኣይ ክፋል ይቕጽል።